እግዚአብሔር በቶም ዝፈርዎ ንጸጋኦም ዝጽበይ ሕጓስ መሃርሃር መዓጹኺ አጽኒዑ ደቅኺ ኣብ ማእከልኪ ባሪኽዎም እዩ እሞ ኦ ኢየሩሳሌም ንእግዚአብሔር አመስግኒ ኦ ጽዮን ንኣምላኽ ክወድሲ ኣብ ወሰናትኪ ሰላም ይገብር ብስፍሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጐይይ ንበረት ከም ጸምሪ ይህብ ንኣስሓይታ ከም ሓምኩሽቲ ይብትኖ ንበረዱ ከም ርፍራፍ ይድርብዮ ኣብ ቅድሚ ቁርኸ መን ይቀውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ ማያት ይውሕዙ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከምዚ ከቶ ኣይገበረሎምን ፍርድታቱ ከዓ ኣይፈለጡን ሃሌሉያ አሜን ሃሌሉያ መዝሙር 148 ሃሌሉያ እግዚአብሔር ካብ ሰማያት አመስግንዎ ኣብ አርያም አመስግንዎ ኩልኩም መላእኽቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግናኦ ኣቱም ብርሃት ከዋኽብቲ አመስግንዎ ኣቱም ናይ ሰማያትን ኣብ ልዕሊ ሰማያትን ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዕሙቁን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን ኣቱም ኣኽራንን ኮረቢትን ኩልኹም ፈረይታ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማያትን ምድርን እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ السبعي صادق نأملاك زفرح متصنع إسرائيل زقب نبره منفس قدس ما نبره نتوقع እግዚአብሔር ከይረአዮ ሞት ከም ዘይርድማ በመንፈስ ቅዱስ ተገሊጹሉ ነበረ በመንፈስ ካን ኣብ ቤተ መቅደስ መጽ ነቲ ኢየሱስ ሕፃን ወለዱ ከም ልማድ ሕግ ክገብርሉ ምስኣተዎ ንሱ ድማ ኣብ ኢዱ ሓቆፎ ንኣምላኹ ይናመስገኖም ወጎይታይ ነቲ ንምብራህ ኣሕዛብ ብርሃን ንህዝብኻ እስራኤል ውን ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ትዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን አሜን موال سب زي ودا إذا عالم زخاء نزل عالم زنبر انت زخونس نفسه نصفر زخانة مخنيات محلو كنيرو جناخة التسيوف زخانة تقوارات كن اتحمق اكين عبك ادميتي حق انيا فرادي مزقلع اب عرات حاتيات تسدحخي اب تشلل تنيان كدا عن سقاخي خلخي انت ايوت تهبي ملسي او كريستوس املاخي بيت أزيو زفره من بر فردخاء سنبت نتيجة العالماو فردخاء انبركخ بتي مولوكوت هاوي نتعبر أقبرهانكا انكت كت اللخو أنا حسوم دنوس أو عرات دك إساز اللخو أبي وتيون زي قدوس سخونكو نايت تقبل قرز أبنت بموساد أفل بينا وقعخو أو أملاخ أنا قبنني أمو يقرب للي بلا اللخو لو من كل سعن نزل عالم عالم آمين آمين ونصحت دنجل نابار يا أخي تقول تفصل ترديت كزرقحي نتي أبهلنا كما عبل زقالة بتقوى حسابات كبير خريو نتحممت نفسي بخنت النوت أديها لو أتعطفي وعلى أمو
ናብ ጸሎትን ምንቕቓሕን ኣበግስ እያ ምኽንያቱ ንስኺ ከኣሊትን ምህረት እትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋይ ኢኺ ሃሌሉያ ኦ ጐይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ወኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጐይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይጽበያ ኣለዋ ንስኻ ኸዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጐይታ ንስኻ ኢኻ ካብዛ ዓልየት ንዘለኣለም ተድሕነናን ተዕቑበናን ኣሜን ኦ ጐይታ ብሩኽ ኢኻ እሞ ፍርድኻ መሃረኒ ኦ ጐይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጐይታ ብሩኽ ኢኻ እሞ ክብርኻ ብርሃለይ ኦ ጐይታ ምሕረትካ ንዘለኣለም ይነብር ኦ ጐይታ ንዓይኒ ተግባር ኢድካ ካብ ውሉድ ወለዶ መዕቆብየይ ስለ ዝኾንካ ይትንጸገኒ ኦ ጐይታይ ንዓኻ በዲለየ እሞ መሓረንን ንነፍሰይ ኣድሕናን እናበልኩ ጽሊ ኣለኹ ኦ ጐይታይ ኣባኻ ተወኪል ኣለኹ እሞ ኣድሕነኒ ፍቓድካ ክገብር ከኣ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ኸኣ ናብ ቁንዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣብን ወልድን መንፈስ ቅዱስን ንዓኻ ምስጋናን ውዳስየን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን ኦ ጐይታ ኦ ልዑል ጐይታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ጸጽባሕ ሓቅነትካ ድማ ለይተለይቲ እዘንቱ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ቅድስቲ ድንግል ማርያም ካብ ቅድስቲ ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ንህያዋንን ንሙታንን ክፈርድ ከም ብሓድሽ ክመጽእ እዩ ኦ ጐይታ መሐረና ምስጋና ንኣቦን ወልድን መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም ኣሜን ኣሜን نبال أبونا زبا السمايات ሰማያት ነበር አቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ንሳና ሕደገልና ካብ ኩሉ ክፍኣት ድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላም ዘኪ ሕሊናኺ ድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ በረኸት ስኹን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍሲ ደስ ይበልኪ እና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና آمين ምስጋና ንቅድስት ድንግል ማርያም አይተሰርሕና ለማክሮፎን ምስጋና ንቅድስት ድንግል ማርያም
وقدس ملئت تصقى كل جزء دنجل زخون كولايت أملاك عد كريستوس سلام نبلكي من تحتياتنا كحد قلنا نفقر ودخ صلاتنا عرقلنا يسوع كريستوس أملاكنا زولد كلنا قدس دنجل سلام نبلكي نحتيات نفسنا حديقكم محرنا نبقيتا لمن لنا وقدس دنجل مريم ولايت أملاك نزر إسب منتي أمالاديت نبودخ يسوع كريستوس بحد حتيات كتصقونا لمن لنا وانا حق نقست دنجل سلام نبلكي وانا أماني الأملاخنا زولد كلنا كر عزرنا سلامتنا قربكي عدنجل بقيتنا يسوع كريستوس تأمنت أما لاديت حتياتنا من تخحد قلنا تذكرنا آمين. بيتوي صلاة هيمانات وأد حقنا برهان نخبركي وقدس دينجل ولايت أملاك مدحنا عالم سلز ولد كلنا مسيخا نفسنا سلز دحنان نمسكنكي وقويتانا نفسنا مدحنا يسوع كريستوس كبري نعخا يكون نسخانا هواريات مقصهم نسمعيتها تخليلهم نسأت كان أللتهم بيتا كريستيان صنعات نحاتان حدقت بحادث ملكوت سلوس قدس نبسر نسجدول النخبرون وقويتا محارنا وقويتا محارنا وقويتا بارخنا كل بزحازة سماين مدرن بأهبره زرقن زي الرقن بزفترة بحد اكزابير أبنا أمن بحد قويتا بإيسوس كريستوس علم كي تفترة مسؤولو بزغنة ولد أب واحد ون نأمن برهان سترخب برهان كنيا أملاخ سترخب أملاخ تول دنبر فطور زي كونه بملكوتو نسأب معرز كونه كل بوز تفترة بزيكاو بنا أبز مدر زلو يخون ويس أب سماي زلو منم تفترة يلبون من تانا من تسب من تدحنتنا كاب سمايات ورده منفس كدوس كل بوز تفترة بزيكو بنا أبز مدر زلو يخون ويس أب سماي زلو منم تفترة يلبون من تانا من تسب من تدحنتنا كاب سمايات ورده منفس كدوس كاب قدس دنجل مريم سقال لبس سب كونه سب كوينو دما بزبن بينتنا وبيلاطوس من تانا تسقله حامم موت تقبر أب قدسات مصحف خمسة صحفة أب سالشاي معلتي كاموتات تفلي تنسأ بخبري أب سمايات عرقة أب يمان أبو تغمته بحدش نيوانن موتانن فر بخبر خمسيو نمانجستون مودع تايبولون ويتان محوين بزخنة كاب أب بزسرزة منفس كدوسون نعمن مسابن ولدن نسجدلون نمسكنون بنبيات تزاربيو العلو كله نهارات قبائل حانت قدس بيت كريستيان نعمن نحدقت حاتيات بحانت تمكت نعمن تنسى متانن نزل عالم زمس هيوت تسفان قبر شيريا لايسو شيريا لايسون شيريا لايسون شيريا لايسون شيريا لايسون شيريا لايسون
እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉአትየን ወንኩሉ ትመልኽ እግዚአብሔር አቦ መሐረና ወጎይታ ሰራዊት አምላክ ሓያላት ምሳና ኾን ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ኸረዳ የብልና ኦ አምላክ አባና ሕደር በደልና የቅሬታን ምሕረትን ግበረልና እቲ ብድልየትና ዝገበርናዮ ብፍላጥን ብዘይፍላጥን ሰራሕናዮ ስውርን ጉድን ዝኾነ ሓጢአትና ምንትቲ ኣብ ልዕሊና ስመ ቅዱስ ስምካ ኢልካ ኦ ጎይታ የቕረበለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ይኹን ሰማያት ትነብር አቦና ንበል ሰማያት ነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለትና ሎሚ ሃበና ንኣን ዝበደሉና በደሎም ከም ዝሓድግና በደልናን ኣበሳናን ክደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢሞ ኣሜን ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ድሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚአብሔር ጎይታ ሰራዊት ሰላም ለክለኹ ስኺ ካብ ኣንስቲ ብርክቲ ኢኺ በረኸት ዝኾን ብሩኽ ወምልተጸጋ እግዚአብሔር ምሳኺ ኦ ፍስቲ ደስ በልኪ ሓጢአትና ሰሪየልና ኣብቲ ወድኺ ኢየሱስ ክርስቶስ ምንታና ምሕረት ለምንልን ኣሜን ናይ ንስሓ ጸሎት ኦ ጎይታ ኣብዛ ሰዓት እዚኣ ናብ ቅድሚኻ ብተግባር ይኹን ብቓል ብሓሳብ ይኹን ብኩሉ ህዋሳትና ዝሓጣናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣክ ካልኣኸልና ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳስየን ግርማን ዘለካ ማዕርኻ ምስ ዝኾነ ወሃብ ህይወትን መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን ድሕሪ ነፍሲ ወከፍ ሰዓት ጽለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ኩሉ ብክብረት ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ትምህርቲ ብዙሕ ምሕረትን ብሰናያት ተመላእኻ ሩሕሩሕነቶም ኣነ ዝቐዳማዮም ሓጢአተኛታትን ትምሕር ንሓጢእ ብንስሓ ተመሊሱ ብህይወት ክነብር እምበር ሞይቱ ዘይትደሊ ምእንቲ ትጽበዮም ዘሎ ተስፋ ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ነንጽህ ትምኒትና እውን ስመር ሕማምና ፈውስ ሓጢአትና ሓደገልና ካብ ኩሉ ሓዘንን ስቅያት ልብን ርድኣና ብኩሉውንኦም ክንዕቆብ ብቅዱሳት መጽሓፍትኻ መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለዓለም ብሩኽ ኢኻ ኦ ጎይታ ክቡር ምስጉን ወድኻ ንስኻትኩም ስኽጽልዩ ከለኹም ከም ዝበሉ እናበለ ከም ዝመሃረና ከምዚ ኢልና ክንጽዋዓካ ብቕዓት ግበረና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከም ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ናይ ሰርክሊጦን ኦ ኣብ ችርቤል እትነብር ኣምላኽና ብመላእኽቲ እትምስገን እንትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስና ክንሓስብ ናይ ሰርክ ምስጋና ክንውፍየልካ ንስኻ ናይ ኩልና ምሕፅንታን ልማናን ተቐበል ሰማያዊ ምስጢርካ ክነሳውል ሰናይ ጨና መዓዛ ብእምነት ሃበና
نخلنا بزي مجنة أن بزي سعرة بزي معنكفن حلو نقارنا كم من دلات نعينتنا ما كم نبعث نفسنا وكم نحاتيات متادحن بسألت كلهم تم كفترة على المسمرها مسن بقى خازو دحنا حوسنا بحد ودخا مسؤون مسمن فز قدسن مسجانان صنعتن بوزل لك على من كل سعن زل عالم عالم آمين يأذيني وزلفني ولا عالم عالم بأنت سلاسيك تسهلن أنت سلاسيك እግዚኦ ተሳሃለነ እግዚኦ ተሳሃለነ እግዚኦ ተሳሃለነ እግዚኦ ተሳሃለነ እግዚኦ ተሳሃለነ በእንተ ልደትከ እግዚኦ ተሳሃለነ በእንተ ማኅፀና ዘጾረከ እግዚኦ ተሳሃለነ ታይዳዊሃ ነገሰሳከ እግዚኦ ተሳሃለነ አብራቺሃ ላቀፋከ እግዚኦ ተሳሃለነ ታይዳዊሃ ላቀፋከ እግዚኦ ተሳሃለነ ከናፍሪሃ ለሳማከ እግዚኦ ተሳሃለነ ዘባና ዛዘለከ እግዚኦ ተሳሃለነ ጋሪያ ላንሶሶ ምስሌከ እግዚኦ ተሳሃለነ በእንተ ግዝረትከ እግዚኦ ተሳሃለነ በእንተ ጥምቀትከ እግዚኦ ተሳሃለነ በእንተ ጾምከ እግዚኦ ተሳሃለነ በእንተ ሕማምከ እግዚኦ ተሳሃለነ በእንተ ተእዞትከ እግዚኦ ተሳሃለነ በእንተ ጽፋትከ እግዚኦ ተሳሃለነ ተሰለቡ ክዳነከ እግዚኦ ተሳሃለነ በእንተ ቅስፈትከ እግዚኦ ተሳሃለነ በእንተ ኩራትከ እግዚኦ ተሳሃለነ በእንተ ቀናትከ እግዚኦ ተሳሃለነ በእንተ ስቅለትከ እግዚኦ ተሳሃለነ በእንተ ሞትከ እግዚኦ ተሳሃለነ ገቦከ እግዚኦ ተሳሃለነ ዘተደምከ እግዚኦ ተሳሃለነ ግንዘትከ እግዚኦ ተሳሃለነ እግዚኦ ተሳሃለነ እግዚኦ ተሳሃለነ እግዚኦ ተሳሃለነ እግዚኦ ተሳሃለነ
እግዚኦ ተሳሃለን እግዚኦ ተሳሃለን እግዚኦ ተሳሃለን እግዚኦ ተሳሃለን እግዚኦ ተሳሃለን እግዚኦ ተሳሃለን በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከን እግዚኦ ተሳሃለን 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 ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ዘተሰባይከም ቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ዘሰከብከ ውስተ ኦል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመድከ በአጽድቅ በእንቲአነ ስማነ አምላክነ ወመድኃኒነ ዘተከደንከ ቆጽለ በለስ ሆን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመሳሙነ ልደት በእንቲአነ ስማነ አምላክነ ወመድኃኒነ ዘተምርከ ከመ ሕፃን በእንቲአነ አምላክነ ወመድኃኒነ ክርስቶስ ዘልከ በበህቅ በእንቲአነ ስማነ አምላክነ ወመድኃኒነ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ
ስማነ አምላክነ ወመድኃኒነ ኦ ዘመሃርከ ቃለ ወንጌል በእንቲአነ አምላክነ ወመድኃኒነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአሐዙከ አይሁድ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘሰሃቡከ ከመ በግዕ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአቀሙከ ውስተ አውድ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘሰለሙከ ክዳነከ በእንቲአነ ኦ ክርስቶስ ዘባነከ ስማነ አምላክነ ወመድኃኒነ ኦ ዘአልበሱከ ከለሜዳ ዘለይ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአስተቄጸሉከ አክሊለ ሦክ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘቀነውከ እደዊከ ወእገሪከ በእንቲአነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘአስተዩከ ብሂአ ዘምስለ ሞት በእንቲአነ ኦ
ስማነ አምላክነ ወመድኃኒነ ዘአዋስከ ደመ ወማየ በእንቲአነ ስማነ አምላክነ ወመድኃኒነ ዘገነዙከ ዮሴፍ ወኒቆዲሞስ በእንቲአነ አምላክነ ወመድኃኒነ ስማነ አምላክነ ወመድኃኒነ ዘትንሣኤከ በሳልስት ዕለት በእንቲአነ አምላክነ ወመድኃኒነ ሰማያት በእንቲአነ ስማነ አምላክነ ወመድኃኒነ ዘፈኖከ መንፈሰከ በእንቲአነ አምላክነ ወመድኃኒነ ስማነ አምላክነ ወመድኃኒነ ዘትቤል ሕያዋነ ወሙታነ በእንቲአነ አምላክነ ወመድኃኒነ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ተስፋሆሙ ለኩሎሙ አጽናፈ ምድር አምላክነ ወመድኃኒነ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ወካዕበ ናሰበካ ለንግሥተ ኩልነ ማርያም እምነ ወእሙ ለኢዝነ ወዳንደ ኢየሱስ ክርስቶስ ንስእሎ ነሐስስና ሰበቆን ወድስ ቤት አመሪሃ ብዝሃ ለመጸባዓት ንጉስ ለትነብሩ ተንስኡ ወለታረም ማውስኡ ማርያም ሀበ ቃለ ስብሐት ጸውኡ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ስእለ ቅድስት ድንግል መራተ አብ ወእመ በግ
መሃረነ አብ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ በሳይልከ ሃሌሉያ ሃሌሉያ ለከ ንቤኑ ስብሐተ ወለከ ናዕርግ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ በብዝኃ ምሕረትከ ወፈኑ ሳይልከ ላዕሌነ ውእቱ ሳይል ወተሳሃለነ ኢታጥፋነ ተዘክረከ ዘትካን እስመ መሐሪ አንተ ይሴውከ በጽድቅ ከሃሊ ዘውስተ አድኅኖ ውስተ አድኅኖ ለአምላክነ ጻድቅ ጽድቅ ቃሉ ንስአሎ እስመ አብ ያእክል ለዘሳሎ ስብሐት ሎቱ ይደሉ ሃሌሉያ አኮቴት ሎቱ ይደሉ ሃሌሉያ ክርስቶስ ለእግዚአብሔር ኩሉ ሃሌሉያ ሃሌሉያ መኖ ተስፋዬ እግዚአብሔር ውስተ ዚአከ ሀበ አምላከከ
እምኩሉ ምግባር እኩይ አድኅና ለነፍሴ አምላከ አመ ሐጽን ነፍስየ ሐጽን ነፍስየ አመ ሐጽን ነፍስየ ሀበ አምላከ ምህረት ሀበ ንጉሠ ስብሐት በእግዚእ ወአምላክየ እምኩሉ ምግባር እኩይ አድኅና ለነፍስየ ንስአሎ ናስተምሮ ዘይክል ኩሎ ወአልቦ ዘይሳአሎ ንሕና ቤከ ተማኅፀነ አምላከ ነዳያን ናዛዚ ሕዙናን ዘይክል ኩሎ አልቦ ዘይሳኖ ንሕና ቤከ ተማኅፀነ ወበከመ አቀብከነ እብነክ እስከ ሰርክ እቀበነ እግዚኦ እምሰርክ እስከ ነገ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማይኮ ጸሎቶ ስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ይትራከ ወሚጥማዕከ ሃሌሉያ ያዛለነ ጊዮርጊስ
ወዘረው ስጋው ከመሐመድ ወወሰድዎ ሀበሰባ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ እግዚኦ ሳይለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ንዑ ንስግድ ኩልነ ሀበ ማርያም ባርከኒ አባ እንሳ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳ በረከተከ መላከ ሰላምነ ሊቀ መላእክት ሚካኤል ሰአን ወጸልይ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወማይለኩ ለዘላለም ንአብየንቲአየ ሰናይት ርግየ ማዛሙሃ ከመ ኮል ወኩሉ ነገራ በሰላም ለዓለም ወለዓለም ዓለም ሃሌሉያ ሰላም ሰላም ወልድ ወሰላም መንፈስ ቅዱስ የሃሉ ማእከሌክማ ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክማ ንዑ ንስግድ ወንግነይ ላቲ ንዑ ንትፈሳ ወንትሐሰይ ባቲ እስመ አምላኪት ድንግልናት ያክለቲ ዛቲ ኢቲ ትንቢቶም ለነቢያት ምስክርቶም ለሐዋርያት እሞም ለሰማዕት ወእህቶም ለመላእክት ላቲ የደሎ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባ
አይር ወበቀላያት ለዓለም ዓለም አሜን። ሰላም አብ ወልድ ወመንፈስ ቅዱስ ዘፍቅራ ለእግዝእትነ ማርያም መገሰ መስቀሉ ወሀብተ ረድኤቱ ወጥረ ይራቅ እምኔው እምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ
ሚካኤል መሐረነ ክርስቶስ በእንተ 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 ገብርኤል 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 መሐረነ ክርስቶስ በእንተ ሩፋኤል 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 መሐረነ ክርስቶስ በእንተ መላእክት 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 መሐረነ ክርስቶስ በእንተ ነብያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነብያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነብያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ዮሐንስ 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 መሐረነ ክርስቶስ በእንተ ሐዋርያት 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 መሐረነ ክርስቶስ በእንተ ሰማዕታት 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 መሐረነ ክርስቶስ በእንተ ጻድቃን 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 መሐረነ ክርስቶስ በእንተ ሰንበት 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 መሐረነ ክርስቶስ እግዚኦ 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 መሐረነ ክርስቶስ ማርያም ምሕረተ ወልድኪ ሐውፀነ
نطفى بكنت كل مات كل ليلة بزوهدات تجبرن بنت مريم كمهري سرين اجزيو أورد مهرتك بالعلينا اجزيو أقرر معتك اجزيو قبمو لكلهم حزب كريستيان اجزيو أيرد نفسات كلهم موتان اجزيو اقبو لليك أباباسنا أبنا انتونيوس اجزيو اقبو لباباسنا مكاريو اجزيو اقبا لهاجريتنا ارترا اجزيو اقبا لذاتي هاجر اجزيو اقبا لدبرنا دبر سلام مدهاني عالم أم مدر زل معا تقرلنا أب أريام زل محرت أوردلنا حتياتنا دمسلنا مكس سما ورسلنا كله تمهللنا يمللا ذبحنا يصلو تقبللنا تقبل كارما إجابير أملاخنا مودعتنا زصبق قبرلنا إزي أبز النبر زلنا هاجر أب بستيتو ببختمو زلو عقرقرين هوكتن دما إجابير أملاخنا نسخا يهدألنا نسخا يهدألنا نحناوين وفيرنا غنأتو دكشنا غنتنس صلالكا ودقلنا كابزي حسبنا يو حدقان دنقتن حلونا بزي أب علمنا وريد زلو حمام دما إجابير أملاخنا نسخا فوس محرتك لأخلنا نسخا كل لك كمو بعين محرتك تأمتنا فوسخا لأخلنا قنيحها تعرقنا كم محرتك مبر كم بدلنا يتغيدنا نفس قبرو كبر آب نفس كلهم سماعات إرترانا نفس عرفتها بلنا حزونا نصنا نعلنا حمومان فوسلنا تميم زلو نسعلنا بسقاب نستو سأثر فتحلنا فحزبوا دم أكبلنا بناي دينا قدس رنجل مريم مالادنا بناي ملاأخت ترادعنت بناي نبياتنا ورياتن صادقان سمايتاتن صلتاي تفلينا كم تنهواريا زمهار كيوم أب سمايات نبر ربنا ندبلنا نسوع كلنا سماعات نبر ربنا سمكاي قدس منقصها تمسا واتكا غمتا بسماي كم دمام مدريخو نعلت انجرانا لوم هابنا نهان زبدلنا بدلون كم بدلنا بسانا حدقلنا كاب كل غاد احنا نمبرنا فتنيت منقسن حايلن كبرن زلالمنا تكايم وامين او عدينا قدس دنقل مريم بناي قدس جبريل ملاك سلامتا سلام لك حلينا اخي دنقل اخي سقاخون دنقل اخي عدك زابير قويتا سراوي سلام لك اللهم سخيخا بنستبرختيخي فرخد سخون برخي او ملتسك زابير مساقي او فسي دسي حتياتنا حقلنا افكر ودغي يسوس انتانا محرت لم او سلوس قدوس مارنو سلوس قدوس او سلوس قدوس تسالنا سجاز تملاخي او دنقل مريم دسيبلكي دسيبلكي እግዚአብሔር مساخيونا فقر ودخيم حتياتنا متغسريلنا نصليلنا نلمنلنا نسلس قدوسنا ابن ولد منفس قدوس كبر المسكانان يكون لمن كل ساعة نزل عالم عالم تسالن سلام لكل
ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሐን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክብሪ ብዙሓት ነቢያትን ጻድቃንን እንደለይ ግና ኻይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለዎም ግና ኻይሰምዑ ናታትኩም ግና ዝርእያ ዘሎ ዓይንትኹምን ሰምዓ ዘሎ ኣእዛንኩም ጻትየን ዘብልካ እምንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ብጸሎት ቅዱሳን ብቕዓት ግበረና ጎይታና እግዚአብሔር ጎይታ ካባኻ ንደልዮ ክንረክብ ኣብ ንጽልየል ምለኑ ግዜ ክንዝክሮም ዘክሩና ንዝበልና ዘክሮ እዚያም ኣምላኽና ብሞትን ዝቐደሙን ዓርፎም ንዝሓንብቑ ጥፋሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድኃኒት ናይ ኩልና መተንስእ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም وأنسب الصلاتي هذا እግዚአብሔር ሳሂሉ ለእግዚአብሔር በጊዜሁ እንዘ ብዙ ሳሂድከ በጊዜው እንዘ ብዙ ሳይል ወአንሰበ ጸሎትየ ሀበ እግዚአብሔር ሳሄሎ ለእግዚአብሔር በጊዜው እንዘ ብዙ ኃይል ኃይልከ አንሰበ ጸሎትየ ሀበ እግዚአብሔር ሳሄሎ ለእግዚአብሔር በጊዜው እንዘ ብዙ ሳይል አንሰበ
صدقان لأخلنا نلبنا نحلنا نعين تابرهلنا قال قدس وإنجيل كابتبات كنسمع زوق أنا قبرنا كم سمعنا كنسر همبر كنسمع ترحيخن أبكن دحادة سلاسة سسامي سنة فرابي وتنغفر بارغنا نهز بخ أبساك تحدق لمن قصة سماء وانت دالنا خنكون هللويا قوموا واسمعوا ቅዱስ ዜናሁ ለእግዚእነ ወመድኃኒነ ኢየሱስ እግዚአብሔር ምስለ ኩልክሙ ምስለ ቅዱስ ዘዚአነ ወሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሉ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና ብወንጌልካ ምርሐና ብሓይልኻ ደግፈና ግብርና ሓዲግካ ተዓረቐና እቲ ዝንገር ቃልካ ድማ ንዓና እሞ ከም ቃልካ ክንነብር እስኻ ሓግዘና ኣብ ክንዲ ሓደ 30 60 ሚእቲ ፍረ ኣብ ህይወትና ክፈርስ እስኻ ርድኣና ከም ቃልካ እምበር ከም ዓለም ከይንነብር እግዚኣብሔር ኣምላኽና ንስኻ ርድኣና ንብእም ነፍሰ ገብሩ ክብረ ኣብ ንበል ኣቡነ ዘበሰማያት ዘበሰማያት ቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም። በሰላም ቅዱስ ገብርኤል መልአክ ወእግዝእቴ ማርያም ሰላም ለኪ ድንግል በህሊናኪ ወድንግል እመእግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ሳል ወጸሊ ምህረተ በእንቲአነ ሀብ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ነአ ወንጌለ መንግሥት መንግሥቶ ወጽድቆ ዘአወፈየነ አውፈይኩከ አውሎጀ ቹርየስ ኦጎይታ ካብ ወንጌል ልቋ ዝንገር ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 5 ካብ ፍቕዲ 12 ክሳብ 17
ኮነ ድማ ብሓንቲ ዓዲ ከሎ እንሆ ለምጽ ዝመልኦ ሰብኣይ ኣብኣ ነበረ ንኢየሱስ ምስ ረኣዮ ብገጹ ተደፊኡ ጐይታይ እንተ ትፈቱስ ከተንጽሓኒ ትኽእል ኢኻ ኢሉ ለመኖ ኢየሱስ ድማ ፈትየለኹ ንጻሕ ኢሉ ኢዱ ዘርጊሑ ተንከዮ ብኡብኡ እቲ ለምጺ ሓደጎ ንሱ ኸዓ ኪድ ርእስኻ ንኻህና ርኢ ስለ ዝነጻሕኻ ድማ ምስክር ምእንቲ ክኾኖም ከምቲ ሙሴ ዝኣዘዞ መስዋእቲ ሰውእ እምበር ንሓደ እኳ ኣይትንገር ኢሉ ኣዘዞ ብዛዕባኡ ድማ ኣዝዩ ወረ ወፀ ብዙሓት ህዝቢ ድማ ክሰምዕዎን ካብ ሕማሞም ክሓውዩን ናብኡ ተኣከቡ ንሱ ግና ናብ በረኻ እናእግለሰ ይጽሊ ነበረ ካብ ኦሪትን ነቢያትን ሓንቲ ቃል ካብ እትወድቕ ሰማይ ምድርን ክሓልፍ እቐልል በረ ክርስቶስ ደቀ መዛሙርቱ ችዳን ዘነግ መስዋዕት ዘሰርክ ዘነገሮም ለዓሰርቱ ወክልኤቱ ሐዋርያትም ቅድመ ዕርገቱ ውስተ ሰማይ ምድረ ትንሣኤ ሙታን በረከተ ጸጋሁ ያህሉ ምስለ ኩልነ ህዝበ ክርስቲያኑ ምስለ ነፍሰ ገብሩ ክብረ አብ ምስለ ኩሎም ሰማዕታት ኤርትራ ለዓለመ ዓለም ቅዱስ ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ ጸጋሁ ለእግዚአብሔር ያሃሉ ምስሌክሙ ምስለ መንፈስከ ኢኩትዎ
አምላኩ ርቶየ ይደሉ መድኃን ነብስና ንዝኾንካ ንዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዕልምናና ዘብራህቓልና ጸልማት ሕልናናውን ኣርሒቕካ ብናትካ እምሮ ዝኸለልካና ንስኻኻ ነቲ ጥፋት ተውፌ ናይ ጥንሰብ መስቀል ወድኻ ንድሓንካዮ ብዘይጠፍእካ ሓደስካዮ ብትእዛዝካ ድማ ስህተታት ጠፍአ ነቲ ጠፍአ ደለኻዮ ብሞት ወድኻ እንተበጀኻዮ ኦ ጐይታ ምእንቲ ዝንሕና ባረትካ ንመስግነካ ኣሎና ንስየብሃከ ጐይታ ንውድሰካ ኣሎና ሊቃነ መላእክቲ ብዘይቋር ምስጋና ማህልየት ኩሉ ሰዓት ዘመስግኑኻ ኢኻ ኦ ጐይታ እዚ ኣጋእዝቲ ብኣኮቴትን ብማህልየትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ሉ ዝኾነ እወእቲ ባህሪ ሰብ ንምድሓን ምስጋድ ተገልጸ ቃል ካብ ኣሩታት እያ ተሓራ ዘውፃና ወድኻን ፍቑርካን ጐይታና ኢየሱስ ክርስቶስ እዩ ስለዚ ጐይታ ንሕና በረትካ ንውድሰካ ኣሎና ንወድሰከ እግዚኦ ወሃቢ ህይወት ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታ ዝርኢ ንጭኑቕ መንፈስ ሸለ ዘይበለ ነቶም ተሰዱ ዝቕበሎምን ዝረደሙን ነቶም ኣብ ረግረግ ሓጢኣት ተዋሒጦም ሳቀይ መድሓኒን ጥሙያት ዝሓሊ ንክፍዓት ዝብቀለሎም ዓርኪ እመናን ጻድቃን ዝምስክረሎም ንንፅሓን ማደሪኦም ብጽድቂ ንዝፅውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ምዕራብ ዝጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ተኸለ ቤተ ክርስቲያን ቁኑዕ መራህ ዝህብ ኦ ጐይታ ከይዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና በኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽኑዓትን ዘለካ ንዘለዓለም ዓለም ዘበቱለከ ስብሃት ወኢዝእ ለዓለመ ዓለም ስብሃት ለአብ ለዘአንቀሃነ እምክውድ ንባብ ይደሎላ ስብሃት ለወልድ ለዘፈወሰነ እምጽኑዕ ሕማም ይደሎለወ ስብሃት ለመንፈስ ቅዱስ ለዘሃወፀነ እምአርያም ይደሎ ለመንፈስ ቅዱስ አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረበ ሃለ አምላክ ረበለልና ሰዓት መዓልት ዝባረካልና ቅዱስ እግዚአብሔር አምላክና ሰዓዛ ምሸዚአን ሰዓዛ ለይቲ ዚአን ድማ ባረኸልና መንፈስካ ምርሐና በኃይልኻ ደግፈና ግብርና ሓዲካ ተዓረቐና ኣብ ቤትካ ተረኺብና ንልምነካ ኣለና እሞ ከምቶም ሰማዕኻዮም ስምዓና ከምቶም ሰሚዕኻ ዝመሓርካዮም ንዓና ድማ ሰሚዕኻ መሓረና ብዓይኒ ምሕረትካ ጠምተና ወዲ ሰብ መወዳእቱ እንተጸብቐ እሞ መወዳእታ ኩልና ጸብቐልና እዚ ንዓለም ኣጨኒቑ ንደቂ ሰባት ድማ ኣብ ፍርሒ የእቲ ዘሎ ቀዛፊ ሕማም ድማ እግዚኣብሔር ኣምላኽና ንስኻ ፈውስለካ ንስኻ መድሃኒት ኣለካ እሞ ንኩሉ እግዚኣብሔር ኣምላኽና ካብ ገጽ ዓለም ካብ ገጽ ምድሪ ነዚ ሕማም እዚ ሰጒካ ኣጥፍኣልና ንዓና ድማ እግዚኣብሔር ኣምላኽና ፍርሓት ሓዲረና ሕልናና ከይዓርብ እምነትና ከይጐድል መንፈስና ከይስረቕ ድማ እግዚኣብሔር ኣምላኽና እዚ ሕማም እዚ ካባኻ ዘርሕቐና ዘይኮነስ እንታይ ደኣ መገድኻ ዘትሕዘና ናባኻ ዘቕርበና ሰማያዊ ናብ ሰማይ ዘጠምተና ዝያዳ ድማ ብዛዕባ ነብስና ክንምርምር ክገብረና ስኻ ሓግዘና ቅዱስ እግዚኣብሔር ኣምላኽና እዚ ኣብ ዝነብሮ ዘለና ሃገር ኣብ በቦትኡ ዘሎ ህውከትን ዕግርግርን ድማ እግዚኣብሔር ኣምላኽና ንስኻ የህዳኣልና ሰላም ካሃበና እግዚኣብሔር ኣምላኽና ነብሰ ገብሩ ክብረ ኣብ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ንሕደገልና
ካብ ክፉ ኣድሕነና እምበር ኣብ ፈተና ኣይትእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ከመይ ወዒልኩም ከመይ ቀኒኹም ናብዚ ቅዱስ ቦታ ክትመፁ ዘይከኣልኩም ኣብ ገዛኹም ኣብ ባይትኹም ኮንኩም ነዚ ጸሎተ ሰርክ ናይ ቅዱስ ቤተ ክርስቲያን ትከታተሉ ዘለኹም ህዝበ እግዚአብሔር ናብዚ ሰዓት እዚ ብድሓነ ሰላም ዓቂቡ ናብዚ ግዜ እዚ ዘብፅሐና ልዑለ ባህሪ ፈጣሪና ናይ ባህሪ ምስጋና ይብፅሐዮ። ንኹሎም በዚ ግዜ እዚ ብሕማም ምኽንያት ተደኒሶም ኣብ ገዛውቶም ኣብ ሆስፒታላት ኣብ ቤት ማእሰርቲ ንዘለዉ ሕሙማትና ፈውሰ ምሕረት የውርደሎም። በዚ ሰዓት እዚ ኣብ ፀበባ ኣብ ሽግር ኣብ ፀገም ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ሙፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለዉ ከዓ ደበሳ ቅዱሳን ይደብሶም። ህዝበ እግዚአብሔር ስለቲ ዝገበረልና ንእግዚአብሔር ከነመስግኖ ስለቲ ዝተረፈ ከዓ ክንምሕፀኖ ግቡእና እዩ። እግዚአብሔር ቅዱስ ፈቃዱ ኮይኑ ኣቦና ምስ ሓመሙ ጥዕና ሃቦም ተንስኡ ተለዓሉ በሎም ናብ መቅደሶምን ናብ ጉሰነቶምን ምለሶም እናበልኩም ለይትን መዓልትን ትጽልይዎ ዝነበርኩም ጸሎትኩም ኣብ ቅድሚ እግዚአብሔር በፂሑ ኣቦና ሙሉእ ጥዕና ረኺቦም እንሆ ኣገልግሎት ጀሚሮም ኣብ ማእኸልና ተረኺቦም ኣለዉ እዩ። ንሎሚ ምሸት ቃል እግዚአብሔር ዘካፍሉና ከዓ ኣቦና በይቀሺ ወልደ ትንሳኤኦም። ሰብ ካብ ኣፍ እግዚአብሔር ብዝወፅእ ቃል እምበር ብንጌራ ጥራይ ኣይነብርን እዩ። ከምቲ ስጋና መግቢ መጽለሊ መዕቆቢ ክዳን ሰላም ዘድልዮ ከምኡ ከዓ ነፍስና መግቢ የድልያ። ሲሲታ ለነፍስ ቃል እግዚአብሔር ይብል። ጎይታና ኢየሱስ ክርስቶስ ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ። ብብልዒ ስጋ ዝነብር እንስሳ ጥራይ እዩ። ሰብ እቲ ክቡር ሰብ ብምስሊ እግዚአብሔር ዝተፈጥረ ምድራዊ በረኸት ዝኣምን ሰማያዊ ህይወት ዝጽበግን ክልተ ዓይነት መግቢ እዩ ዘለዎ እሞ ነቦና መንፈስ ቅዱስ ዝምህረሉ አንደበት ንዓና ከዓ ዝሰምዕ ዝዓቁር ዘስተውዕል 30 60 100 ሰናይ ፍረ ዝፈሪ ፈሪዩ ከዓ ኣብ ግብሪ ዘውዕል ምስተውዓልን ኣእምሮን ልቢ ክህበና ናይ እግዚአብሔር ቅዱስ ፍቃድ ይኹነልና። መድረኽ ናብ ኣቦና ናብ ኣበይ ቀሺ ወልደ ትንሳኤ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም እግዚአብሔር መስገን ከመይ አምሲኹም እግዚአብሔር መስገን ከመይ ቀኒኹም እግዚአብሔር መስገን ኩልኹም ዛዕበኹም ወለዲ ዝነኣስኩም ኣሕዋትን ኣሓትን ኣብዚ ዘለኹሞ እግዚኣብሔር ሰላሙ የብዝሓልኩም ፍጹም ሰላም ዝኾነ ሰላም ክርስቶስ ድማ ኣብ በቤትኩምን ኣብ ልብኹምን ይሕደር። እግዚአብሔር አምላክና ስለ ዝፈቀደልና ንሕና ኣብ ቤቱ መጺና ኣብ በቦታኹም ኮንኩም ድማ ናይዚ ጸሎት እዚ ናይዚ ምህልላ እዚ ተኻፈልቲ ኮንኩም ዘምሰኹም ድማ እግዚአብሔር አምላክና ናይ ኩልና ጸሎት ሰሚዑ ናይ ኩልና ምህልላ ተቐቢሉ ድማ መዓቱ ከቁርረልና ምሕረቱ ከውርደልና እግዚአብሔር አምላክና ሰናይ ፍቃዱ ይኾነልና። ንእግዚአብሔር ክንልምኖ ጥራሕ ዘይኮነስ መጀመርያ እንታይ ክንገብሮ በቲ ዝገበረልና ከነመስግኖ በቲ ደለናዮ ክንልምኖ በቲ ዝኣበስናዮ ድማ ሕደገልና ይቅረበለልና ክንብሎ ኢና መጺና ዘለና እሞ እግዚአብሔር ምስጋናና ይቀበል ንደልዮ ይሃበና ኃጢአትና ድማ ይደምስሰልና። ኣቐድም ኣቢልና ወንጌል ሉቃስ ምዕራፍ 5 ካብ ፍቕዲ 12 ክሳብ 16 ዘሎ አንቢብና ነርና ካልኣይ ግዜ ከንብባኤ ኮነ ድማ ኣብ ሓንቲ ዓዲ ከሎ እንሆ ለምጽ ዝመልኦ ሰብኣይ ኣብኡ ነበረ። ንኢየሱስ ምስ ረአዮ ብገጹ ተደፊኡ ጐይታይ እንተ ትፈቱ እስከ ተንጽሓኒ ትኽእል ኢኻ ኢሉ ለመኖ። ኢየሱስ ድማ ፈትየለኹ ንጽሕ ኢሉ ኢዱ ዘርግሑ ይተንከዮ ብኡ እቲ ለምጺ ሓደጎ። ንሱ ኸዓ ኪድ ርእስኻ ንኻህና ርኢ ስለ ዝነጻኻ ድማ ምስክር ምእንቲ ክኾኖም ከምቲ ሙሴ ዝኣዘዞ መስዋዕቲ ሰውእ እምበር ንሓደ እኳ ኣይትንገር ኢሉ ኣዘዞ። ብዛዕባኡ ድማ ኣዝዩ ወረወፀ። ብዙሓት ህዝቢ ኸዓ ክሰምዕዎን ካብ ሕማሞም ክሓውይን ናብኡ ተኣከቡ። ንሱ ግና ናብ በረኻ እናኣግለሰ ይጽሊ ነበረ። ስለ ቃሉ ክብርን ምስጋናን ንኣምላኽና ይብጽሓዮ። ከም መበገሲ እምበኣር ሕጂ መዛረቢትና ኢየሱስ ድማ ፈትየለኹ ኢሉ ኢዱ ዘርጊሑ ተንከዮ ብኡ እቲ ለምጺ ሓደጎ ኢሉ። ክብርን ምስጋናን ንእግዚአብሔር አምላክና ይኹን። እዝጊ ክፈቱ መን ይጸልእ ንሱ ምስ ሃበ መን ይሕድግ ንሱ ምስ ኣሕወየ ድማ መን ይሐምም ንሱ ምስ ከፈተ ድማ መን ይዓጹ። እዚ ለምጻም ሰብኣይ ቅድሚ ንጐይታናን ኣምላኽናን መድሓኒናን ኢየሱስ ክርስቶስ ምርኣዩ ንኻልኦት ሰባት ይርኢ ነርዩ። ካልኦት ሰባት እውን ቅድሚ ጐይታ ነቲ ለምጻም ይርእዎ ነይሮም እዮም። እቲ ለምጻም ሰብኣይ ብዓይነቶም ካልኦት ሰባት ዝርእዎ ዝነበሩ እንታይ ይነሩ እንተደኣይልና ጽዩፍ ንዑቕ ፍንፉን ይነሩ። እዚ ኃጢአተኛ እዩ እናበሉውን ይሓሚዎ
ክቐርብዎውን ኣይደልዩን እዮም ነይሮም እቲ ለምጻም ውን ካብኣቶም ዋላ ሓደ ነገር ዝጽበዮ ኣይነበሮን እዚ ለምጻም ነቲ ቅድሚኡ ርእይዎ ዘይፈልጥ ንጐይታ ምስ ረኣዮ ግና ሎም መዓልቲ ዝርአ ርኢ ኣለኹ ሎም መዓልቲ መድሃኒተይ ርኢ ኣለኹ ሎም መዓልቲ ፈውሰይ ርኢ ኣለኹ ኢሉ ነታ ንጐይታ ዝረኸበላ መዓልቲ እንታይ ይገርዋ ተጠቂምላ እዩ ንዓና ድማ ንመዓልቲ ጐይታ ክንጥቀመሉ ንመዓልቲ ጐይታ ንመድሓኒትና ንመዓልቲ ጐይታ ድማ ንፈውስና ክንጥቀመሉ ኣምላኽና ይሓግዘና ኣቐድም ኣቢሎም ኣሕዋትና ዲያቆናት ካብ መዝሙር ዳዊት ዘዝየሙልና መዝሙር ዳዊት መዝሙር 69 ቁፅሪ 13 እታ እግዚኣብሔር ብቕብልቲ ጊዜ ግና ጸሎተይ ናባኻ እዩ ወኣምላኽ ብብዙሕ ምሕረትካ ብሓቂ ምድሓንካ ምለሰለይ ኢሉ ልክዕ ከምቲ ኣቐዲሙ ኣቦና ዳዊት ተዛረቦ እዚ ለምጻም ድማ ነታ ቅብልቲ ጊዜ ብጸሎት ናብ ኣምላኽ ቀሪቡ ብብዙሕ ምሕረትካ ብሓቂ ምድሓንካ ምለሰለይ እናበለ እዩ ናብ ጐይታ ለሚኑ ቅብልቲ ጊዜይ ጊዜኹም ድማ መዓስያ እንተደኣ ኢልና ሕጂ እያ እሞ ጸሎትና ናባኻ እዩ እሞ ወኣምላኽ ብብዙሕ ምሕረትካ ብሓቂ ምድሓንካ ምለሰልና ክንብሎ ድማ ንሕና ይግባአና ሐዋርያ ጳውሎስ ኣብ ካልኣይ መልእኽቱ ናብ ሰብ ቆሮንጦስ ምዕራፍ 3 ፍቕዲ 2 እንታይ ኢሉ እንሆ እታ መዓልቲ ምድሓን ሕጂ እያ ይብለና እታ መዓልቲ ምድሓንሲ ሕጂ እያ እዚ ለምጻም መጀመርያ ንክርስቶስ ምስ ረአዮ እንታይ ገበረ እዩ ዝብለና ብገጹ ተደፍአ ብገጽፋ ምድፋዕ ናይ ምንታይ ምልክት እዩ እንተደኣ ኢልና ናይ ትሕትና ምልክት እዩ ቅድሚ ግበረለ ኢሉ ናብ ኣምላኽ ሕቶ ምቕራቡ ቅድሚ ዝደሊ ኣለኹ ኢሉ ንኣምላኽ ምልማኑ መጀመርያ ትሕት ኢሉ ብገጹ ተደፍአ ይብለና ኣብ ቅድሚ ኣምላኽና ትሕት ኢላ ብገጻ ተደፊኣ እትልምን ነብሲ ድማ ንዓይ ንዓኻትኩም ንኹልና ድማ ኣምላኽና ይሃበና ሐዋርያ ጳውሎስ ይቕረታ ሐዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 5 ፍቕዲ 6 እንታይ ኢሉ ደጊም ብግዚኡ ንሱ ልዑል ምእንቲ ኸብለኩም ኣብ ትሕትታ ጽንዕቲ ኢድ ኣምላኽ ትሕት በሉ ኢሉ ካብዚ እንታይ ኢና ንምሃር ኣምላኽና ብትሕትና ከም ዝርከብ ኣምላኽና ኣብ ቅድሚኡ ትሕት ምስ እንብል ድማ ሓጢኣትና ይኹን ብሕማም ይኹን ብዝተፈላለየ እንተወደቕና በታ ጽንዕቲ ኢዱ ከም ዘንጽሃና በታ ጽንዕቲ ኢዱ ከም ዝፍውሰና በታ ጽንዕቲ ኢዱ ድማ ካብ ውድቀትና ከም ዘተንስአና እዩ እዚ ቃል ዝነግረና ዘሎ ኣቦታት ኣዴታት ኣሕዋት ኣሓት ሎሚ እኮ ጸገምና ግደፍ ኣቐዲምና ክንልምን ግደፍ ኣቐዲምና ኣብ ቅድሚ ኣምላኽ ድፍኢልና ክንሰግድሲ ምስ ተገብረልና ምስ ተፈወስና
مستقبلنا ممسجان أبقد مع أملاخ تحت مبال دم أبقد مع أملاخ زعبنا له زمن يزلو زي لمسام سبعي لقويتانان أملاخنان مدحنينان إيسوس كريستوس مسرعيو تحتلو بقصو مستدفئ مسلمنا انت تفتوس كتنصحني تخئليخا إلو نابقويتا مستمحصنا إيسوس دما فتيه الله نصح إلو إيدو زرقحو تنكيو بوبو دما اتلمسي حدقو كبرن مسقانان نتفواسي أملاخنا يخون أملاخنا فواس رايا يكونن أملاخنا انت يدعلو انت دعيلنا نسو نبعلو فوسئيو حكيم فوس عزيز اوز فوسك أملاخنا قنا بعلو فوسي بعلو دما فواسئيو تنتقملو تنسبهللو تنقربكو نعملاخنا زمسل يلن نعملاخنا زمعرارو يلن امو أبوتات أديتات أحوات أحات إذا معلت زيئة سلة لمسام زي كونت إذا معلت زيئة سلي خميات صحيفة زلمو إذا معلت زيئة معلت فوسيئة إذا معلت زيئة معلت منصهية إذا معلت زيئة دما معلت مدهانيتيا نعاي نعهم أمو كابز لمسام سبعي انتاينا نمهار نزا معلت فوسي نفوس الله نزا معلت منصها دما ننصها الله نقويتا مصر آيوسي صباح كروخ بأيدحان دهر صباح ونكري عيبلن بؤو بقصو تدفيسي قويتاي انت تفتوس كتنصحني تخيل إخا بولو أمو نحنا دما تحتيلنا بقصنا تدفئنا انت تفتوس كتنصحنا تخيل إخا انت تفتوس كتفوسنا تخيل إخا نبلمو كاب كل عينة حمام كفوسنا كاب كل عينة حمام كنصحنا دما أملاخنا زيج أنكو نجار يبولون كابت زيج أنقنا زلو حمام كورونا فيروس كم وين كابت زعبية حمام حاتيات كفوسنا لومي انت تفتوس كتنصحني تخيليخا إلنا كم زلمت أبكن مقويتا لومي بقصنا تدفئنا تحت كنبلي قبعنا لومي نحنا دك سبات لمين عين عهم لمين كلهم تسمعوا زلهم أبكر مينا قولي حوزر رأينا زلو حمام كورونا فيروس رحيو بعنصارو أملاخنا قولي حو زر رأيو زلو لمقنا حمامنا حمام حطياتيو موتنا موت نفسي زر رأيو زلو أملاخنا أمو لمي ويتانان أملاخنان مدحنينان إيسوس كريستوس فاتي اللغو نصحو تفوسو قبلنا نابو طراح كم تلمس سبعي تحت إلنا كنقرب يقبعنا لومي إذ ورحات زي لومي إذ زمن زي سيطان أمرنا سيطان نخل حسابنا بمنتاي عطي وزلو انتدى أخوينو بحمام كورونا فيروس عطي وزلو كل علالنا نسو كل حسابنا نسو كل مجنقنا نسو كل مفرحنا دما بوء راح يكون زلو بوء إنا جنقنا بوء إن حسبنا بوين إنا فرحنا كلنا قنا حمام حطياتنا كي رسعنا كابن السحا كي زانا قعنا
ካብ ቅዱስ ቁርባን ከይርሕቐና ሎሚ ኣነ ንስኻትኩምን ክንሓስብ ይግባአና ምናልባት እግዚአብሔር ኣምላኽና እዚ ሕማም እዚ ኣምፂእዎ ዘሎ ብኡገሩ ክምህረና ብኡገሩ ከንጽሐና ብኡገሩ ድማ ክፍውሰና ዝደለዮ ነገር ኣለዎ ኢየሱስ ከዓ ፈትየለኹ እሞ ንጽሕ ኢሉ ኢዱ ዘርጊሑ ተንከዮ ንዓይ ንዓኹም ንኹልና ድማ ኢዱ ተንኪዩ ካብ ሕማምና ሕማም ስጋ ኢዱ ተንኪ ድማ ካብ ሕማምና ሕማም ሓጢአት ኢዱ ዘርጊሑ ክፍውሰና ኣምላኽና ድማ ሰናይ ፍቓዱ ይኹነልና ጎይታ ነቲ ለምጻም ምስ ኣንጽሖ ስቒሉ ኣይሰደዶን ስቒልካ ኪድውን ኣይበሎን እንታይ ደኣሉ ኢልዎ ኪድ ርእስኻ ንኻ ናርኢ ስለ ዝነጽሕኻ ድማ ንምስክር ምእንቲ ክኾኖም ከምቲ ሙሴ ዝኣዘዞ መስዋዕት ሰውእ እምበር ንሓደ እኳ ኣይትንገር ኢሉ ኣዘዞ እዚ ዝበሎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲሙ ጎይታ ወንጌል ማቴዎስ ምዕራፍ 5 ፍቕዲ 17 እንታይ ኢሉ ነሩ ንሕጊ ኾነ ወይስ ንነቢያት ክፍጽሞም እምበር ክስዕሮም ዝመጻኹ ኣይምሰልኩም ኢልዎ ንሕጊ ኾነ ወይስ ንነቢያት ክፍጽሞም እምበር ክስዕሮም ዝመጻኹ ኣይምሰልኩም ከምኡ ስለ ዝኾነ እዩ ድማ ኢዱ ዘርጊሑ ምስ ኣንጽሖ ኢዱ ዘርጊሑ ምስ ፈወሶ ኢዱ ዘርጊሑ ድማ ካልእ ሰብ ምስ ገበሮ እቲ ጽዩፍ ዝነበረ እቲ ሕሙም ዝነበረ እቲ ሰብ ዘይቀርቦ ዝነበረ ሰብ ምስ ኮነ ኪድ ርእስኻ ንካህን ኣርኢ ድማ ኢልዎ እሞ ኣቦታት ኣዴታት ኣሕዋት ኣሓት ናይ ሎሚ ምእካብና ደቂ ሰባት ናበኢ ዘሎ ኩሉ ናብ ናይ ዓለም ነገር ኩሉ ናብ ናይ ስጋ ነገር ኩሉ ድማ ናብ ናይ ግዜኡ ነገር እዩ ዘሎ እሞ ሎሚ ምእካብና ሎሚ ምምጻእና ሎሚ ምስማዕና ናብ ጎይታናን ናብ ቤቱን ናብ ቃሉን ይኹን እሞ ብስጋን ብነፍስን ክንፍወስ ክንነጽህ ክንመሓር ድማ ኣምላኽና እንታይ እዩ ቀረባ እዩ እዚ ናይ ዝለምጻም እዚ ምንጻህ ንመን ተስፋ እዩ እንተደኣልና ንዓይ ንዓኹም ተስፋ እዩ ኣምላኽና ዘንጽህ ኣምላኽና ዝፍውስ ምዃኑ ከምቲ እቲ ለምጻም እንተ ትፈቱስ ጎይታይ ከተንጽሐኒ ትኽእል ኢኻ ዝበሎ ሎሚ ድማ ኣቦታት ኣዴታት ኣሕዋት ኣሓት እዚ ዓለምና ፈውሲ ስኢና ሃሉ ዘላ እዞም ነዞም ጥበኛታት ኢና ዝብሉ ኣደንቂርዎም ዘሎ እዚ ነዞም ሓያላት ኢና ዝብሉ ኣድኪምዎም ዘሎ እዚ ነዞም ሃብታማት ኢና ዝብሉ ኣድኪዎም ዘሎ ሎሚ እንታይ ክንገብር ግባአና ኩሉ ናብ ኣምላኽ ነምጻዮ ኩሉ ድማ እንተ ትፈቱስ ከተንጽሐኒ ትኽእል ኢኻ ንበሎ እሞ እቲ ነቲ ለምጻም ዘንጽሐ ኣምላኽና ሕጂ እውን ህያው እዩ ትማሊ ንሱ ሎሚ ንሱ ጽባሕ ንሱ ንዘለዓለም ዓለም ድማ ንሱ እዩ ኩሉ በብግዚኡ ኩሉ በብእዋኑ ድማ እናፈወሰ እናንጽሐ እናመሓረ ዝነብር ኣምላኽ እሞ ሎሚ እዛ መዓልቲ እዚኣ መዓልቲ ምንጻህ እዛ መዓልቲ እዚኣ መዓልቲ ፈውሲኣ እሞ ኩልና ድማ ክንፍወሰላ ኩልና ድማ ክንነጽሐላ ኩልና ድማ ናብቲ ዘንጽህ ቆላሕ ክንብለላ ድማ እግዚኣብሔር ኣምላኽና ንልበይ ንልብኹም ንሕልናይ ንሕልናኹም ክረትዕ ድማ ፍቓድ ይኹን ጎይታ
نتي مسنصحو كيدنخا نرأسخا رئي اتي بمسيه زتعزز دما مسوأة سوء أقرب نحادي تنقر إلو مس سودودو قنا بزحات زبي لمسام كله زفلتوه حمم كله زفلتوه كالي إساب كله زفلتوه كالي كوينو مسرعي وقنا كلهم ناب قويتان تاي قبرو كسمعوان اتا محمماتن دما كفوسو دما ناب قويتا مسعو يبلنا اما لوم دما ناب تزسمع كن مسع ناب تنحمامنا زفوس دما كن مسع ازورازي سمعنا ناب تزسمع ناب سماي كننقعرر ناب تزفوس دما ناب سماي قصنا كنت امد دما زيابير أملاخنا نخلنا دما يردعنا بالحريقنا بويتا انتاي قبر إزبلنا انا أقلس يسألي نبر يبلنا هيوت بويتا هيوت من تايون تدعرنا ناي صلوت هيوت ينرو امو ناي بويتا تغينا نحنا دما صلوت زلمدت هيوت صلوت تمقب صلوت التمقب هيوت كلونا دما يقبا مخنياتو قويتا إن أقلسة أبرخ أنت يقبر نبرة إزبلنا زلو يسألي نبرة نحنا دما أما قد تخونا أما كنا تخونا أبسرح تخونا دما تايكن قبر قبانا هيوتنا صلوت كان المدى هيوتنا دما كم تقويتا إن أقلسة يسألي نبرة زبلو دما كنسأل دما يقبأنا مغنياتو بزي صلوت هيوت يلن بزي صلوت منصح يلن بزي صلوت فوس يلن بزي قالوا دما منبار يلن أبونا أبوي مرقيتا قدما بيلوم تايلومنا وانجيل يوحنس معراف 4 فقد 4 إيسوس قنا سب كاب أف أملاخ بزوص كل قالنبر بنجرات راح أينبرن أيو أما نحنا دما قالونا نببنا صلوتنا صلنا تحتلنا أبقدميو تدفئنا دما سلازي خبيدو زل حمام كن لمنو سلازي چنقن مكران دما نأكزي أبير أملاغنا كن لمنو سل حمامنا حمام حتيات دما أنصحنا كنبلو لو مأكزي أبير يدلي اتي كمتي نتلمصام بقصو تدفئو ويتاي انت تفتس كتنصحني تخئليخا إلو زلمنه امو ويتا دما فاتيه علخو نصح إلو إيد زرقحو زتنكيو بزا معلت زيئا بزا ساعة زيئا دما أملاخنا أبزز لنا ايو إيد زرقحو نخلنا يتنكينا إيدو زرقحو نخلنا ينصحنا إيدو زرقحو نخلنا يفوسنا إيدو زرقح دما كلو حمامنا كلو دناسينا كلو چنقنا كلو مكرانا كلو سببانا دما እግዚአብሔር አምላኽና የልዕለልና ስለ ሁሉ እግዚአብሔር አምላኽና ክብረን ምስጋናን ይብጽሐዮ እትነን ዝለምጻም ኢዱ ዘርጊሑ ዝፈወሰ ዘንጽሐ ሎሚ ድማ ንዓይ ንዓኹም ድማ ከንጽሐና ሰናይ ፍቃዱ ይኹነልና ስለ ቃሉ እግዚአብሔር አምላኽና ምስጋና ይብጽሐዮ እዚ ኣብዚ እንነብረሉ ዘለና ሃገር እዛ ዓድና ኢልና ሒዝናያ ተቐቢላሃና ዘላ ሃገር ኣበብስቴቱ ኣበቦትኡ ዘሎ ዕግርግርን ህውከትን ድማ እግዚአብሔር አምላኽና ከህደአልና ክንጸልይ ግባአና ብሕልፊ ስለ ደቅና ንጭነቕ ብሕልፊ ስለ ተመና እሰይና ድማ ንጭነቕ እሞ በርባዕታት ዝነበረ ነገር እዩ ዝረአ ዘሎ እሞ እግዚአብሔር ሰብ ምዃኑ ብናይ ደገ ሕብሩ ዘይኮነስ በርአያ ስላሴ ከም ተፈጥረ ሰብ ንሰብ ከኽብሮ
سب نسب دما بسب أبوነት كريم أنتِ نابغزي أبيهر سلا كله خنصلق بأنا تبع عمز زعرفه اغزي أبيهر ببرغص يقبلو وتوم أخبرت حقي زبهالو دما حق فريسوم بزي حقي أب كندي هيوت سبات محلاف دما بحقي تقيدهم بحقي تمريحهم دما حلوت سبات كونو دما اغزي أبيهر حشوخ يبلهم إذا زلو حمام دما اغزي أبيهر أملاخنا يرحقلنا اغزي أبيهر أملاخنا فوس محرتو يلأخلنا اغزي أبيهر أملاخنا إزلامي ناي حمام علال زلو صباح ناي طعنا علال كمن نعلل يقبرنا كموين أبز حلفة سنبت أبونا أبويك اشتسفم أبونا أبوي كبر أب حميمام كم زلو كيدام كم زرأيوم صلوات كم زقبروا لهم حبيرنا نيرو سنبت أب قداسيون صلوات قرنا لهم نرنا جن معلتي سلز أخلت اغزي أبيهر سلز دليم اغزي أبيهر دما سلز تصوعهم نفتوهم أبونا أبوي كبر أب زحلفة سوني وقحتا كابز علم زئا بموت تفليم عريفة مالو مو اغزي أبيهر ببرغص يقبلهم امين اتي زبلعوا قدس سقون اتي ستيوا خبر دمن دما رسمن كسا سماي زورس أبيمان قويتا مس قدسانو زي أنبر يقبرلهم ندقهم نخلهم سدرابي الدما اغزي أبيهر نايت انعات منفس يعدلهم نبونا أيوب زدبس دما يدبسهم مسئنا خنكبر عين خلننا قناب زلنا يخوينا بصلوات نذكرهم صبح عربي حمد عدام كلبسيهم أبزي نقهو ساعة الشعاتة إلى مالو فتحات لكع فرق معالت دما أب فرجينيا حمد عدام كلبسيهم أمو نبونا منقسة سماي نحزنان مسئننا نخلو دما سلام يهبنا زيابير أملاخنا بعين محرتو يتأمتنا سلقالو زيابير أملاخنا مسقانا يبصحيو بابنا ببيك أشول دنسا غيرو زمعادنا زمهارنا زقسسنا تسفى ذهبنا أملاك سلام مدهاني عالم ناي بحر مسغانا يبصحيو نبونا نبيك أشول دنسا خاص يتصادقان أسبته تانخفلهم عيننا كرئي إذننا سمع إعداننا أما ذكري كصحف مئنتي دقم كان بلو مئنتي إتن تقستات كدقمالكمي مبقسي أرستي لوك وانجيل لوكاس معرف حمشة قصري 10 كساب 10 مزمور داويد سانت شعاتن قصري 10 كالاي كورنثوس معرف 6 قصري 3 قداماي بيتروس معرف 5 قصري 10 وانجيل ماتيوس معرف 5 قصري 17 كالاي كدقمالكمي وانجيل لوكاس معرف 5 قصري 10 خساب 16 مزمور داويد سوسان شعاتن قصر 10 كالاي كورنثوس معرف 6 قصر 3 قداماي بيتروس 5 قصر 6 وانجيل ماتيوس معرف 5 قصري 17 بخبيد حمام بحمام لمسي الساقز نبرسب أبولي كيدان حمام لمسي كبيديو حمام لمسي زحام مسب وي كساب زموت وي كساب زحوي بفولي كاب سدرابيتو تفليو يوز نبر أب حصور تحاسيريو لذي أب كبيد چنك زنبرسب ويتا إس كريستوس مسرخباقن زبلو زفلت زقبرو زفلت نمن كام زحاتت زفلت كام من مدهانيو تخم زركب زفلت دلهي سبعي كم زنبره إما بنا كقلتو الناس أنيهم بقنبارو تدفيو انتايلو انت فاتي خاص كتنسهاني تخيل يخال سلازي
أملاخنتو أب كإلتو أي تتراترن من البات زي قبع النخيكون كفوس ده زي كوينو كإلت كاجن مولي سلز قويتان تايلو فتي اللهو نسأه تدافيو تصهنت غيلي خامس بولا فتي اللهو نسأهيلو تملي سلو سلز زر استزن تاي مزلنا يوان زملس أملاخ كم زغنه كم تزقبع غيرنا انت حاتيتنا انت تسلينا زملس أملاخ كم زغنه مستفوسة أخل تملغتي هبو أي تنقر كيد كخا مسواتي أقرب أمسكني سلازي كمتي أبوناك مهرونا صنحو كمتي نتلمصام فتي الله نصح زبلو لمون نزح حمام زخل عللكم فتي الله نزع قرقر كل عللكم فتي الله قبلنا نا إغزابير قدوس فقادي هنا لنا سمعنا خنقبر قرنا خنصدق نا إغزابير قدوس فقادي قبر لنا آمين. እግዚአብሔር ዓቢይ ግብሪ ገበረልና እግዚአብሔር ዓቢይ ግብሪ ገበረልና ንሕና ወንታ ሓጒስና ንሕና ወንታ ሓጒስና تحاقيسنا نحنا وانت حاقيسنا نحنا وانت حاقيسنا تحاقيسنا جابير عبي كبري قبرنا قبرنا جابير عبي كبري قبرنا قبرنا نحنا وانت حاقيسنا نحنا وانت حاقيسنا تحاقيسنا نحنا وانت حاقيسنا نحنا وانت حاقيسنا تحاقيسنا እግዚአብሔር ኃይለየ የፍቅርካ እየ እግዚአብሔር ሲሐውይ እርደይ መናገፍየይ አምላኸይ ዘሃድመሉ ኸልኸይ ዋልታይ ቀርኒ ምድሓነይ ኦ እግዚአብሔር ኃይለ የፍቅረካ እየ እግዚአብሔር ሲቀውዐይ ዕርደይ መናገፍየይ አምላኸይ ዘሃድመሉ ጸግዐይ ዋልታይ ቀርኒ ምድሓነይ ኦ እግዚአብሔር ኃይለ የፍቅረካ እየ እግዚአብሔር ሲቀውዐይ ዕርደይ መናገፍየይ አምላኸይ ዘሃድመሉ ጸግዐይ ዋልታይ ቀርኒ ምድሓነይ ነፍሰይ ናብ ኣምላኽ የማዕቁባ ኣዳወየ ልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቁባ ኣዳወይ የልዕል ናባኻ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ
أملاخي خمو يملخك نقوسي خمو ينقسك نفسك ناب أملاخي مقبا أداوي يلقلنا بخا كل خاطي تنسي أبقيد خاطي دفئي أملاخي خمو يملخك نقوسي خمو ينقسك زماري ملاقت تقبل لنا آمين حقوس الله يزمر صوبو الله دما يصلي كان أخمو أب حقوسنا حقوس كبخا مخانو فليتنا بمزمور كان زمرة إن كان مسكنك أنت تصابنا أنت تجنقنا دما نجنقنا مفتحي نصابنا مرحو خمزلك فليتنا دما بصلوات كنك حنك أربك دما امنت وسخنا آمين قدوس እግዚአብሔር أملاخنا بزماري ملأخت تخم تحقوسك بزماري نادما تحقوسلنا آمين كم تتلمصام صبيبو سبك زغبرلو زيبلو نبخانا بتقبر أملاخ طميتو غنا انت تفتوس غويتاي كتنصحن تخلي خاز بلكا فاتي لكم نصح الكا دنصح خيو دمو دما أملاخنا انت فتيخا كله حمامنا حمام سقا حمامنا حمام حاتيات هوكات أمولو علم زلو دما كتهدئ كتنصح كتمحر كتفوس تخيل أملاخي خامو احنا دما تحتي لنا نلمنك لنا آمين تحتي لنا فوس ندلل لنا آمين تحتي لنا محرت ندلل لنا آمين تحتي لنا منصح ندلل لنا آمين. تحتي لنا دما سلام كان ندلل لنا بزا مش الزيئات تمسكن بزا مش الزيئات زبصح كل دما أبزنخا تسمعوا ملسخا ملس محرت نرخبلو قبرلنا آمين قدوس እግዚአብሔር أملاخنا نبيتك مسئنا خنلمون حيل سلذهب كنا نمسكنك آمين كل كابخا إمو تمسكن بلك آمين سلذا معلت زي أنا مسكنك سلترف كل هوتنا دما مسانا ختكون دما نمعقبك آمين كم زناب قدوس بتغا بدحام بسلام زأخا خبكنا ننبيتنا دما كاب دنجيت كاب حدقة حليخا ملاقتها ملاقت مرت ليكا حليخا بدحان بسلام يأتونا آمين سلام كم زو علكا سلام حدرنا آمين سببا مار هو اللهم زحمم مفوسهم آمين زعرفوا من قصة غور سلم أما ينصم عندما إجابير أملاخنا إدكايد بارخ الزرق حلهم سقاب نفس التأثر دما فتحيهم آمين زب علمنا زل حمام دما تحت معمق يأتولنا آمين علم تحسبو تبلنا الله تزقبر نقبر لنا تقبرنات كان تصبل لنا إدناتك إدكا إد محرد نافق لنا أمو إدكا إد محرد زرق حقا نعلمنا أنصه نعنا دما فوس إذا زلهو كتن أقرقرن دما سلامك رديئتك هابنا بنا يدينا قدس رنجل مريم مالادنت بنا ملاك ترادأنت بنا نبياتنا ورياتنا صادقان سمايتاتن صلوتاي تفلينا آمين نفس بنا نفس باريخا كبر عبد مانا نفس عرفتها بلنا حزننا صنانا علنا كم تنهاوريا زمهر كيوم أب سماياتنا برابنا عند ولنا نسوا أكلنا سمكاي قدس من سخاتمسا فأدكا خمت أب سمايكم دمام دريخنا على تنجرانا لما حبنا حنان زودلنا بدلهم كم زحدقنا لهم بدلنا أوسنا هندقلنا كاب فؤاد حنا نمبر فتنا يتأتونا نقصن حيلن كبر نزل على منات كإما أمين أوجزت يا مريم بناي قدس جبريل ملاك سلام تا سلام لك الله حلنا خير دنقليخي سقاخون دنقليخي أدي جابير سوات كويتا سراوي سلام لك الله سخيك أبان السيب رختيخي ركرسخون بروخيو وملئت تسقى جابير مساخيو وفستي دسي بالكي حتى أتناقصر يلنا نفتو ودخي يسوس كريستوس ما انتانا محرت لمن لنا امين يفتح ويشري اكزينا واملاكنا مدان يسوس كريستوس كانيكا كان سريات يدم ساتي ابسا ولدو لبرو كساتي بران انتم ابي كنات واوي دياقونات ودوان سايرو كسانات ببسمكم كونوا فتحانو انصحنا يرسينا سكدوان سمات زيو مهارنا كريستوس مال عسر دخلت بزحلفه محرنا
بزمت محلونا بأفن منفس قدس بأنت أجزتنا ماريا مهار النفس ملا عسر تغلت እግዚአብሔር ቀበሎ ሰማይ ይዕረግ